ኩሉ ስራሕታ ኣብ ቤታ ኮይና እያ ተካይዶ ንእትውኖ ዘላ ሞያ ኣብ ምዕባይ ከዓ ወትሩ ትቃለስ ንዘለዋ ፀገማት ብምብዳህ ሓድኩትኩት ካብ ምባል እውን ድሕራ ይትብልን ንፅባቐ ስራሓ ዝገልጽ ኢድ ጥበባዊ ፍርያት ከዓ ኣብ ዝተፈላለዩ እዋናት ንምርኢት ኣቕሪባ ትርከብ በቲ እተበርክቶ ጥበብ ዝፈሰሶ ኢድ ጥበባዊ ስራሕታ ሰባት ክገልገሉ እንክትርኢ ባህታ ይፈጥረላ ንሞያኣ ኸ ዝያዳ ተፍቅሮ ኢድ ጥበባዊት ወይን ተስፋይ ኣብ ከምዚ ሙያ ምንጣፈይ ብጣዕሚ እየ ረቢሒ ምክንያቱ ነብስኻ ኢኻ ትኽእል ዘለካ ነብሰ ምትእማኒካ ትፈጥር ዘለካ ብዚከምዚ ምክንያቱ ብዝሰራሕካዮ ሸጥካ ገንዘብ ክትረክበሉ ከለካ ዕግበት እዩ ዝንባዕሉ ኣብ ስራሓት ኢደ ጥበብ እትንጥፍ ዘላ ወይኒ ካብ ግዜ ናብ ግዜ ኣብ ሞያኣ ዕቤት እናርኣየት ኣብ ትመፀሉ ዘላ እዋን ብርክት ዝበሉ ስራሕቲ ኣቕሪባ ትርከብ ነዚ ሞያ ኣብ 2009 እኳ ብወቅዕ እንተኣትወቶ ናይ ቅዲ ክዳን ትምህርቲ ግን ኣብ 1994 እያ ተላለያቶ ምቸም ኣብ ሓደ ሞያ እንተስ ካብ ስድራኻ እትወርሶ ብኣካዳማዊ ትምህርቲ እትውኖ ብሌትካ ተማሂርካ ክትመልኮ ከምኡ ውን ብመዛንኻ ተጸሊኻ ክትኣትዎ እትግደዶ ሞያ ኣዝዩ ብዙሕ እዩ ኢደ ጥበባዊት ወይኑ እውን ኣብዚ ሞያ እዚ ንክትነጥፍ ድፊኢት ናይ መሓዛኣ ተራ ከም ዝነበሩ እያ እትጠቅስ ስራሕ እዚ ድፊኢት ዝገበረትለይ መንያ መስርታ ሚዛን ኣብርሃ ወልቃይ ትበሃል ኣላ ባሮንቲ ሕጂ መምሃርቲ ኢና መታዕቢት ኢና ማለት እዩ ንምሃር ንምሃር ስለ ዝበለትኒ እታ ትምህርቲ ኣትያያ እግረይ ስንክልቲ እየ ግን ጥዕመኒ ዶ ይጥዕመኒ ተጠራጢረ ነይረ መጀመርታ ብዝኾነ ግን ምስኣትኮ ግን ዋላ ሓንቲ ፀገማ የምፃለይን ማለት እየ ቀፂለ ሽዱሽተ ወርሒ ተማሂርና እ ብ4ተ ቅርሺ ንወርሒ ሽዱሽተ ወርሒ ተማሂርና እንዳደናገልዩቲ ቤት ትምህርቲ ኣብ ባሮንቱ እታ መምህርና ቪቶርያ ትበሃል መስለኒ ንድዐ ሽማ ብርግፅ ክስታይ ይገበርኩን ሳያ ምሂራትና ኣብኣ ክሳብ ንውድእ ሽዱሽተ ወርሒ ኣብታ መወዳእታ እውን ሳልሰይ ትብል ጫ ወፅ ቤት ትምህርቲ ማለት እዩ ኣብ ባሮንቱ ንባዕሉ ዝንዳ ተማሃርና ከለና ስራሕ ናይ ንጎህ ኣለኒ ናይ ምሸት ኣለኒ ኣብታ ፋዱስ ከዓኒ ሓንቲ ማሓዛና ነራ እንዳ ኣንቶኒ ባህልቲ ገዛ ስንጀር ነራ ታታ ጓል ሕጂ እሳ ሰሪሓ ትሸይጥ እያ ኣባሮንቱ ማለት ሪካሙ ብመኪና ገልመለ ገይራስ ትሸይጥ እያ ሕጂ ሓዋ ነይሩ በጂ ካላልየና ምስ ሓፍትካ ገለየ ንብሎ የላልየና ወሲዱ ገለመለ ከም ድሌት ክንኢላትና ሳ ሕጂ ብዘይ ክፍሊት ማለት እዩ ብነፃ ኣብታ ተዕርፋላ ግዜ ምፃ ስርሓ ገለኢላትና ኣብታ ክልተ ሰዓት ንምሳሓ ላዓጅ ቀልጢልና ተመሲሕና ያ ናብኣ ንኸይድ ቆልዑት ነይሮማ በዓል ቤት ኣለዋ ገለ ኣለዋ ምስ ከምኡ ከማ ረበሻ እዩ ትገዛ ግን ትደልየት እዩ ክስታይ ዝገብረካ ዘሎ ዝህቦ ዘሎ ከይድ ናብኣ ክልተ ሰዓት ተጠቂምና ንመፅእ ሰዓት ንሳ ትሃርብ ኣነኸ ሰዓት ትሃርብ እጂ ብከምኣ መሰረት ታሪክያ ሞ ክኢለ ኣብታ መኪና ማለት እዩ ናታ ክስታ እዩ ናታ ፃዕሪ ማለት እዩ ወይኒ ድሕርቲ ዝወሰደቶ ስልጠና እምበር ንዝተምሃረቶ ብግብሪ ክተንፀባርቆ እያ ንቂዳ ክሰርሕ እንተ ኮይና ሰፋይት መኪና ክትልወኳ እንተነበራ ወይኒ ግን ክነጥፈሉ ኣለኒ ብምባል ነተን ኣብ ከተማ ባረንቱ ዝቕመጣ ዝነበራ ማሓዙታ ናብአን ከካይዳ ነቲ ሞያን ምዕባይ ክትላማሞዶ ጀመረት ማዕሪኡ ኸዓ ክእለታ ኣበረኸት ኣብ 1996 ከዓ ሰፋይት መኪና ብምግዛእ ኣብ ቤታ ኮይና ክትነጥፈሉ በቂዓ ከም መበገሲ ናይ መባእታዊ ስራሕ ድማ ንፅበቐ ኢላ ብምሕሳብ ነቲ ኣብ ገዝኣ ዝነበረ ሳሎን ጨርቂ ሰራሓትሉ ግርማ ኸዓ ውስኸትሉ ከምዝ እናብለትካ ኣጥቢቓ ብምሓዝ እዮታ ተቐጸለት ናይ ኣሕዋትካ ናይ ደቂ ኣሕዋትካ ሽጎማን ኣሎ ጨርቂ ቆልዓ ኣሎ ምስፋይ ማለት እዩ ናይ ገለገለ ቤተሰብ እውን ከምዚ ፒጃማ ገለገለ ኮታስ ኣብኢታት ንነጥፍ ነይረ ግን ወግዒ ነበርዎን ማለት እዩ ብድሕሪኡ ማለት እዚ ርክያሞን ገለመለን ጠልፊ ንውን ንሰርሕ እንዲና ኣብ 2009 ጨርቂ ገዚእና ገለ ዝጀመርናሉ ጥልፊ ጀሚርና ማለት እዩ ናይ ደቂ ተባዕትዮ ናይ ደቂ ኣንስትዮ ናይ ንኣሽቶ ቆልዑት ፕላስ እቲ ኣብቲ ኣበ ጀዲድ እውን ከምዚ ሽፎን ኣልጊምና ገለመላ ከዓኒ ንሰርሕ ነርና ኢና ሽጉማና ናይ ቆልዑት ምስ ቆቢዑ ምስ ናቱም መካድንቲ ማለት እዩ ኢደ ጥበባዊት ወይን ተስፋይ ምዝ ሞያ ብምትእሳር ንድሕሪት ምሊሲላ ኣብ እትዕለሉ ተማሃሪት ኣብ ዝነበረትሉ እዋን ከም ስራሓት ሪካሞ ዝተፈላለዩ ስራሓት ናይ ገርፎ ካብኡ ሓሊፋ እውን ነቲ መሓዙታን መምሃርታን ዝነጥፋሉ ዝነበራ መባእታዊ ስራሓት ኦችነተ ብምዕዛብ ተመሊሳ በዕላ ክትደግሞ ትፍትን ከም ዝነበረታ ትዛርብ ንወይኒ ግን ኪኖዚ ዝተባሃለ ሓቂ ገድሊ እውን ናቱ ተመክሮ ኣቕሲምዋ እዩ
ክዳን ካብ ዓልኻ ኢኻ ተሕፅር ተፅብብ ቦርሳኻ ተማሃሪ ካብ ዝነበርኩ ቤት ምሰሮ ማለት እዩ ቦርሳኻ ብዓልኻ ኢኻ ትሰፊ ወይ እውን ናይቶም ብፆትካ እውን ትሰፊኻ ኣብ ከምኡ ሕጂ መርፍእ ንባዕላ ብጣዕሚ ክብርቲ እያ ኣብ ሰውራ ዝነበረሉ ግዜ ብጣዕሚ ክብርቲ እያ ከም ድሌትካ እውን ኣይትርከብን እያ ኣፍቂድካ ካብቲ ናይ ፅሬት ዝበሃል ናይ ፅሬት ነርናይ ሸው ኣፍቂድካ ካብቲ ናይ ፅሬት መርፍእ ተጣይምካ ኢኻ ትመልሳ ተጥፊእካ እያ ኣለካ ማለት እዩ ሕጂ መርፍእ ጥራይ ኢና ንጥቀም ኢለውን ክስተያ ይገብረካ እሾክ እውን ነይሩ እዩ ማለት ጫዓ ብክልተ ወገና ቀሊጥካ ኣብቲ ማእከሉ ክስታይ እዩ ፎኪስ ነገር እዩ በታ ጫዓ ንባዕላ ተንኩላምሽ ፈትለእቲኻ ተሰፊኻ ክዳንካ ማለት እዩ እምበራ ከምኡ እችነተን ገለመለን ኣነ ፈቲነ ይፈልጥ ነ ሰውራኸማ ኣይሓስቦን እየ ምስ ከምኡኢታት ሕጂ ምዕብልቲ ክእለትካ ማለት ፅቡቅ ነገር ናይ ቆልዓ ክዳን ክትርኢ ከለካ ሕጂ ብጣዕሚ እዩ ዘብህገካ ወይ እውን እንዳሰብ ከይድካ እችነተ ገለ ክትርኢ ከለካ ብጣዕሚ እዩ ዘብህገካ ዝያዳ ከዓኒ ቀዳማይ ዙርያ ሃገራዊ ኣገልግሎትካ ኣብቲ ጥቃና ባሮንቲ ስለ ዝነበረ ከዓኒ ኣብኡ ከዓ እችነተ ዝሰርሕኦ ነረኒ ሰብ ፈትሊ ገዚአ እውን ዝሰራሕ ኩሉ ነይሩ ኣለዋ ክስታይ ሕጂ ምስ ከምኡኢታሲ ቀፃልስ ኣብኡ እዩ መፂ ማለት እዩ ናብቲ ናይ መምሃር መፂ እዩ ወይኒ ኣብ ዓመት 212 ኣብ ትሕቲ ፅላል ሃማድኤ ምዝነጥፋ ኢደ ጥበባውያን ደቂ ኣንስትዮ ድሕሪ ምፅምባራ ብዝያዳ እያ ክትወሳኣሉ ጀሚራ ኣብቲ ፈለማ ብሰፋይት መኪና ዝሰራሕቶ ሪካሞ ሒዛ ድማ ይኣቕሪባ ኣብቲ ግዜቲ ካብ ፈለጥታ መሳርሕታ ዝተዋህብኣ ግብረ መልሲ እውን ብቕዓታ ክትንፀባርቕ ዝኽእላ መገዲ ሓደ ከተማልኦ ዝግባእ እንተነይሩ እምበኣር ማዕረቲ ዘቕረበቶ ስራሕታ ዝያዳ ብኢደ ጥበብ ዝተሰነየ ክኸውን እዩ ዘለዎ ካብዚ ብምብጋስ ድማ እያ እዛ ኢደ ጥበባዊት ንስራሕቱ ስራሓት ንድሕሪት ገዲፋ ነዚ ሎሚ እትልለየሉ ዘላ ስራሓት እችነተ ብተዓፃፃፊ ክትሰርሐሉ ዝተረየት ኣብቲ ማሕበር ብምጥርናፈይ ብጣዕሚ ረቢሐየ እየ ዝብል ምክንያቱ ምስ ብዙሓት ትላለ ብዙሕ ነገራት ከዓ ትፈልጥ ንኣብነት ኣነ እችነተ ጥራይ ንተራ ዝቕፅል ኮይነ እችነተ ሓንቲ ዓይነት ዲዛይን ዝሰርሕ ነይረ ብዙሓት ሰባት ሕጂኡ ወይኒ ከምዚኣ ተገብርያ ፅብቕት ነራ ወይ እውን ከምዚኣ ጌርክታ ተቐርብያታ ቦርሳኺ ኣክን ብከምዚኣ ኣርባዕተ ኣንጎሎ ዓይነት ከባብ ወይ እውን እቲ ናይ ማእከሩ ግፍሕ ድበለ ዓይነት ንባዕሉ ሓበሬታ እዩ ሕጂ ኣብቲ ባህሪ ምውሃድ ናይተን ደቂ ኣንስትዮ እውን ብጣዕሚ እዩ ዘሕውሰካ ሕጂስ ኣብቲ ማሕበር ብምእታወይ ከሲበ እምበር ከሲራ ይብልኒያ ኣብ 212 ዘቕረብኮ እንታይ ነሩ መሲልካ ናይ ኣደቆልዓ ቦርሳን እዚ ሽጎማኖ ተጠልፈ ኮተን ብኮተን ያሳ መብዛሕትኡ ሽጎማኖ ክትርኢ ከለካ ብሴታ ስፖንጅ ዝኣተወ ኢካ ትርኢ ኣብዚ ከተማ ዋላ እውን ክህሉ ክእል እንዲ ከምቲ ናተይ ሕጂ ግን ኣብታ ናተይ መፅእ ክዛረብ ከለኹ ግን እታ ጥልፊ ንባዕላ ኣብታ ሽጎማኖ ክትመፅእ ከላ ኮቶን ከዓ ትመደረታ ናይ ውሽጡ ኮቶን እዩ ሕጂ ናተ ቆልዓ ዝያዳ እንታይ እዩ ዝገብረሉ ሱ መቆት እዩ ዝፈጥረሉ ኣብ ሕጂ ብዙሕ ሰብ ክስተየ ገይርዋ ፈትይዎ እቲ ናይ ኣደ ቆልዓ ቦርሳ እውን ዝያዳ ብደገ እዩ ዝመፅእ ነይሩ ቅድሚ ሕጂ ኣብዚ ብምስርሑ እውን ሰብ እውን ፈትይዎ ዋላ ብዙሕ ሸይጠ ወይ ገለመለ እንተዘይበልኩ እተን ዘዳለኽዎን ሽዑ ግዜ ዋላ ክሳብ ሕጂ ከማ ንእዘዜ ይቕፅል ምትባዕ ናይ ሓፍታ ዘይፍለያ ወይኒ ነዚ ሎሚ ኣብ ትሕቲ ፅላል ሃማድኤ ብምዃን ኣብ ዝተፈላለዩ ኣጋጣሚታት እተቕርቦ ዘላ ዝተፈላለዩ ትሕዝቶ ዘለዎም ፍርያታ ኣብ ሂወታ ሓደ ካብቲ ንቕድሚት መንጠር ባይታ ክኾነ ከም ዝኽእለ እያ ትኣምን ኪኖዚ ንስራሕታ ብመልክዕ ኤግዚቢሽን ናብ ህዝቢ ክትቐርብ ኣብ እትኽእለሉ ዘላ እዋን ካብ ናይ ተዓውዲ መሳርሕታ ኮነ ካብ ሰባት ተመክሮን ሞያዊ ምኽርን ከም ዝቐሰመት እያ እትሕብር እቲ ዝሰርሖ እችናተ ብፈትሊ እየ ዝሰርሕ ብፈትሊ ብፈትሎ ከማንሲ ካብቲ ሎሚ ሓንቲ ፈትሊ ትረክብ ፅባሕ ካልእ ፈትሊ ኣብ ከምኡ ፀገም ኣለኒ ፈትሊ ዘይምርካብ ብጣዕሚ እዩ ፀገም ዘሎ ኣብታ ናይ ጨርቂ ቦርሳ ዝብለካ ዘለኹ ስፖንጅ ጌርናኢና ጀሚርናዮ ስፖንጅ ሕዋስ ጨርቂ ዘለዎ ስፖንጅ እዚ ስፖንጅ ናይ ዓራት ገ ኣይኮነን ኣብ ከምዒታት ሕጂ ነቲ ጨርቂ ንባዕሉ ብላዕሊ ንድርበሉ ብጣዕሚ እዩ ተሪር ምሻለካ መንጭትካ እውን ናይ ምንጨትኒ ስፖንጅ ተሪር ኣብ ከምኡ ሕጂ ኣብቲ ድልዳለ ብጣዕሚ እዩ ፅቡቅ ኣብቲ ጠለቡን እሱ የጥልቦይ ይብል ኣነ ሕጂ ኣብ እቲ ድልዳለ ዝያዳ ሰባት ክስታይ ገብሮ ይፈትውዎ ማለት እዩ ኣብታ እችነተ ከዓኒ መጀመርያ ዘቕርቦ ነበርኩን ሕጂ ዘቕርቦ ዘለኹን ነንበይኒ እዩ
መጀመሪያ ንኣሽቱ ቦርሳታት እየ ዘቕርብ ነረ ናይ ደቂ ኣንስትዮ ናይ ኣንስቲ ማለት እየ እወ ብድሕሪኡ ስለምንታይ ክሮስ ዘይትሰርሐ በለ ተባሂለ ክሮስ ናይ ዘን መንእስያት ገልመለ ከዳሉ ጀሚረ እሱ ንኸይድ እዩ ብድሕሪኡ እውን ክሮስ ጥራይ ዘይኮነ ኣለና ከዓ ክልተ ኢዱ ተደሊካ ዝኢድካ ተደሊካ መንኮብካ እውን ተሰኪምካ ተኸይድ ብጣዕሚ ወት ኣብቲ ምስራሕ ዋላ ግዜ ይውሰድ እስኻ ክድልለልካን ክጥለበልካን ጥራይ ካ ትደሊ ምክንያቱ ሰብ ዝሃርፎ ክኸውን ኣለዎ ስራሓትካ ተዘየሎ እዚ ስራሕ ኣቢልካ ምድርባይ ተጠቂምካ ምድርባይ ኣይኮነን ምክንያቱ ግዜ ክወስድ ኣለዎ ናትካ ብቕዓት ከዓ ይረጋገፀልካ ብኡ ገይሩ እጂ ኣብቲ ፈትሊ ብጣዕሚ ድልድል እዩ ዝፈትሊ ብፍላይ ዝቐጠልያ ፈትሊ ማራ እዩ ድልድል ኣብቲ ግዜ ዝወስደለይ ይደልደለይ ጥራይ ምበር ኣየገድሰኒ ናይ ግዜ ማለት ካብ ዲዛይን ናብ ዲዛይን ይፋላለ እ ብዙሕ ፈትሊ ዝወስደልካ ዲዛይን ኣሎ ግዜ ዘይወስድ እውን ኣሎ ንኣብነት ዕንቁ እት እውን ሰርሐ ኣብቲ ፈትሊ ዲዛይን ሕጂ ብዙሕ ፈትሊ ዝወስድ ኣሎ ብዙሕ ፈትሊ ዘይወስድ ኣሎ ኣብቲ ግዜ እውን ከምኡ ማለት እዩ ብመሰረት ናቱ ሕጂ ኣብኡ ተጋጊኻ እውን ኮ ክትዝርዝር ትኽእል ኢኻ ቦርሳ መልእቲ ዝርዝራ ግዜ ካሓጅ እንታይ እዩ ዝኸውን ዘሎ ይጠፊ እዩ ዘሎ ዋላ ጉልበትካ እውን ኣብኡ ጠፍእ ኣሎ ሕጂ ኣብ ከምኡ ተመሊስካ ክሰርሓ ከለኻ ካብኡ ንላዕሊ ግዜ ትወስድ ነቶም ኣብ ሕልምታትካ ዝተፈጥሩ ብመንገዲ ዝሞያ እዚ ከተንፀባርቖም ካል ውሕልነት ዝሓትት ጥበብ እዩ ነቲ ጥበባዊ ውህደት ዝፈሰሶ ኢደ ጥበባዊ ስራሓት ከዓ ኣብ መፈፀምቱ በፅሑ ክትርኢን ከለኻ ባህታ ዝፈጥር እዩ እዛ ፈትሊ ስኢና ከይበለት ንዝረኸበትን ኣጣላቒማ ኣብ መዓላ ከተውዕል እትመርፅ ወይኒ ኣብዚ እትነጥፈሉ ዘላ ዓውዲ ብሰፋይት መኪና ተሓጊዘኻ ንድልዳልን ፅባቐን ናይ ትስራሕ ብዝያዳ ትዋስኣሉ ኣብቲ ቦርሳ ትእችነተ ምስ ወዳእኮ ሰሪሐ ምስ ወዳእኳ መንጠልጠል ኣሎ ብመኪና እየ ክለግብ ምክንያቱ ኣብታ እችነተ ዝሰርሓ እንተ ኣልጊበያ ወይ ክምናዕ እዩ ወይ ክብታ ክኽእል እዩ ምሻለካ ቁርብሲ ቦታ ክህልዎ ኣለዎ ክለግብ ከሎ ፍቲ ክስታዮ ኣብዚ እንተ ኣልጊበያ እዛ እችነተ እዚኣ ተሳሒበ እያ ክትከይድ ማለት እዩ መደገፍታ የብላን ኣብዚኣ እንተ ኣልጊበያ ግን ትሪኦ ኣለካ እዚኣ ሕጂ እዛ ጨርቂ ገይረ ብመኪና ኣልጊበያ ዋላ እውን እዚ መደረብታ እዚኣናታ ንድያ እዚኣ ክእትዋ ከለኹ ብመኪና እየ ዘልግባ ኣብዚኣ ክልግባ ከለ ንባዕሉ እዚ እውን ብመኪና እየ ዝስርሖ እዎ ንባዕሉ ኣብ ዋላ ኣብቲ ክሮስ ኣብታ ንኣሽቱ እቲ መንጠልጠሉ እውን በዚ ጎን እዚ እት ኣብዚ እየ ዝፀቕጦ እንደገና ቻኔራ ክልግብ ከለኹ ኣብዚኣ ይፀቕጣ ካልኣይ ግዜ ማለት እዩ ክድልድል ኣለዎ እዎ ክድልድል ኣለዎ እዛ መኪና ንከምኡ እየ ዝጥቀመላ ቻርኔራ ንባዕሉ እዚ ኣብዚኣ የ ሰፊያ ወይኒ ነዚ ናይ ኢደ ጥበባዊ ፍርያታ ኣብ እትሰራሓሉ ግዜ ድኻም ከምዘይስምዐ ገሊጻትልና እቲ ምስጢር ድማ ድሌት ምዃን እያ ትኣምን ስለ ዝኾነ ኸዓ ነቲ ኣብ ቤታ ኮይና ዝተፈላለዩ ኣፋትል ምስ ዝተፈላለዩ ቅድታት ኣዋሲባ ጽባቐ ዘለዎ ትሕዝቶ ከተዳሉን ከላ ዕግበት ከም ዝፈጥርላ እያ ትዛርብ ስራሓታ ኣብ ሰባት ማዕርዩ እንክትሪዮ ኸዓ ኩርዓት ይስምዓ ወይኒ ንኽሰርሖ ኣለኒ ኢላ ዝኣመነትሉ ዕላማ እምበኣር ከይወዓለት ከይሓደረት እያ ንግዜኣ ኣመሓዲራ ትዓይ ሰራሕተኛ ሚኒስትሪ ፋይናንስ ትረጀር እየ ዝሰርሕ መዓልቲ ኣብ እየ ዝውዕል ካብዚ እንታይ ገይረ ኸይድ መሲልካ ምስሐይ ሒዘ እየ ዝኸይድ ምስሐይ ሒዘ ኸይድ ኣብታ ኦፊስ እየ ዝውዕል ችነተን ባዕሉ ይማላእ ኣብታ ኦፊስ ይሰርሕ ዋላ ሰሪሐ ማለተይ ኣብቲ ክፍሊት እንዲናና ስራሕና ኣብኡ ሰሪሐ ስራሕ ኣብ ዘይብለ ግዜ ነታ እችነተ እዩ ዝሕስ ዋላ ኣብታ ስራሕ ሰብ ተመፅኦም ንዓ ኣቐሚጠ ኣገልግሎት ማለት እዩ ሕጂ ኣብቲ ምሳሕ እውን ስልጣነ ሒዘ ስለ ዝኸይድ ኣብኣ ተመሲሐ ኣብኣ የ ዝሰርሕ እተን ክልተ ሰዓት ዕርፍቲ ዘለዋኒ ኣብኣ የ ዘጥፈን ኣብታ ስራሕ እየ ከዓ ዝሰርሕ ገዛይ ምስ መፃሆ ብምሸት ከዓኒ ክሳብ ሰዓት ሓደ ኣብዚኣ ይሰርሕ ኣብ ሓደ ሞያ ንእተበርክተሉ ብሰባት ግብሪ መልሲ ክመፀካ ግድን እዩ ገለ ንውፅኢት ናይ ስራሕካ ዘድንቑ ሓሳብ ዘፍስሱ ርእቶ ዝህቡ ኪኖ ዝተባሃለ እውን ሓገዛት ኣብ ዕዮኻ ክበርክቱ ብውፅኢት ናይ ስራሕ ክዓጊቦም ስራሕ ከምፀልካ ባህርያዊ እዩ ንወይኒ እውን ናብ ቤታ ኬድና ስራሕታ ኣብ ዝተዓዘብናሉ ኪኖቲ ኢደ ጥበባዊ ፍርያታ ከም ተወሳኺ ብሓገዝ ናይ ሰፋይት መኪና ንዝጥለብ ስራሓት እውን ክትነጥፈሉ ኢና ተዓዚብናያ መርኣያ ናይዚ ኸዓ ብእትውኖ ሞያ ኮሪዓ ነብሳኺ ኢላ ናብራ ኣብ ምምሕያሽን ደረጃ ኣብ ምዕባይን ትቃለስ ኣብ ምንታይ ዝነጥፍ ተወሳኺ ዲቪዛ ናይ ተምሃሮ ኣለኒ ዲቪዛ ናይ ተምሃሮ
بمتبع نايتا دايركتر ناي بيت مرت هريتي ازي منقص ما مهرتيا ما بقى ما تعبيتيها ابزي ام سعللت قال انا ما تيام ماكينه مسرايت ويني لاتني سلام تاي ديفيزي دي سفيل لي سايلا بينا معاقن سفيل كي قال تبعيلنا ده ما رايي مثال كان سخط راي سفي تبقس تراي قال لي لا جركم تيات لي جركم تيات لي استسفي ديفيزان تيات لي مالتي شعون نن بينهم سلا زغن تم قلعوت لمن عاقين كان من كتب لها جن بحد حفشه وجركات بقس بهم مسرت كاني تادي فيزا مزيا هم مسرت تادي فيزا جميرنا اب ما جمرت حجي 100 ديفيزا سيفينا اتزقتل كزي حجي عمت عمت كنت سلسته طاقه مزه بو مسرت كان تادي فيزا يسافيا سفي اتخرمتي تابا قد مجمر على لو مسكرم نقرب الله نعمالتي بورساتات ساعة أتابعتنا زني قلعت زحنقت بورساي مشون قغالو أفتوشتو بورسالاتا أجاج ألا تاستاي أجيتهم قلعت ما يأتيهم لا ديوم بانا ديوم أتيهم لا كل زي تاقمر كالعلوة هلو تشم قايا مالتا يتفسو منيا يتورقو منيا زيادة خان أفتابي تمرتيا تشيد أتا بورسا ساعة تتابعنا نادي قال اب بيت مرت مسرت اب زقرب اوان حلف عبتيو تلاليهم نسوم اب غزمان دازلو ماتي نسومن ناي موال حصانات مغارجا هولوغن جوباتات زلوه هانترول حموشه جوبالوا مقمطناتهم نايتهم تمهارو نبرت تباهيلو خامتيناو او سفيه ستيلون غاونون ناي ممرقتا ناي ازيبالو ناي حنت بيت مرتي عدسو دزلاون سفيه اب كم زيات نطفي فلاي طلب تقريب ليسب اي نطقني زاد خيمه خيبلت نطف قرمويا بصفه ام مسرح تركب زلا ايد طبباويت وين تسفاي نزي عقلن لعلنا يمستبهلن مونن زحتت ايد طبباو سرحت ام مصاي كابزن لعلك توسخلن كتم مهارلن دليت كم زلاو يا تبره ويني سرحتا كينو اوشت هاجر ناوص هاجر تلايخو ايد طبباو فريات اترئلو بايتا نزفطرالن ابز درجه زنخت بصح لعل استواصون زغبرا زلوان عماده لعل مسكانا يزلوا زائد طبباويت لنفسا كم ابنت بموسادكا دقنستيو نزا عبدزي كم مويا حيزن نخسر حلو بقوسات كونا يتمعد بوغنا اب مويا تمكر اخت كافل دحر كم زيت بليات زاريبا تفانياتنا بوغناون اب سرحه عوتنا سالطون نمن يلا بفلاي دقنستيو اب غزا وينكا نا غزا سرحه طراي كسرح اي قبولن يعني مشلكا نا غزا سرحه طراي كسرح يكون كانت فطيركا أنا أتوقع سرت تابعت اللواها بعسرتي ما تابعتها كتبت لعلك وكسرها لك أكون زعج زين دك نشتي زلوا بفلايا بزلوم من سيا زلوا زيادة نايدة تباب مشالك بيد سرعة هاند كرافت قال ملا أنت زقدة سالو زيادة تبون يروي يبل أنا أتوقع نجزها خوين كاس نهز بيها تخون أبز خمسي ما جمري جزخها مرة أيام أبز جزخها يخزن حكا ده حركان نهز بيها تخون هجي ولا دوموز اي حلوه صراحه اي تخون اب غزا سري حقن دوموز كت ركبت خالي ابزي دوموز كت ركبت خالي فرق معلت ديا تسرحو معلت مول ديا تسرحو بمشد ديا تسرحو اسو بزي قدس زياده كن ام جمارو بتعم زخبد ايزي كجمر كلها بتعم زخبد اي مانياتو دومو خجمرا اي كتب الكلها اي تسلتك تبع كجمرا اي تسلتك بدو حلو خجم ام جمارا زلو تصغم بتعم يا تصغم كجمر كابز بالانا كندي عمتات غير الله خمسين لك كسبت جمرا ناتيلكا حبت حزا كسبت حزا قد بتعم يتك ناتيلكا تاتي خي خاني تزبل تيس الى طبب سي زياده ربح مرك سراي سعل اي اي صعب الكاني الى طبب الماد مالت كاني نفس خام خال دق خام خال حدار كام خال ولا حدار فتزي يكون غزا خام خال ايو اجس الى طبب سي زغنت سوالن ستيتي كتكولو زيادة دفيت كبر عفتم مهارت هونون نزمات اتنقال السيدة خير اخيلي باتناتي كألت مالتي